ሌባ በሞተር ይዝጎይ ሌባ በሳይክል ይዝጎይ ናይ ጸጥታ ኃይል በእግሩ ይዝጎይ ማለት ለዚ ተወሳኺት ናይ ምፍላይ ስራሕቲ እውን ሓጊዞምና ኣለዉ ዝሓገዙ ዝለዓለ ክብረ ኣለና كما علاقكم مو من الواش بخمزي دمقت كلوا اكو صيته جبرنا نيرنا منات خنبواز صراحنا يا صراحه ياريرا ግን ከምዚልና ብርክቲልና ተዘለናይቲ ከተማና ጸጥታውን ደስ ስለዘለኒ በቀደማይ ኣነውን ምሸትና ተንቀሳቀስኩስ ከዘሩ ዝራኽዎም ተወሰኑ መናእሰይ እና ኣባላት ዞባ ፖሊስ ሬስ በጣም ደስ ይልኝ ሻአና ሓንቲ ደቂቃ ቪዲዮ ወሲደ ማለት ሓንቲ ደቂቃ ቪዲዮ ምስ ወሰድከዋ ኣብ ፖስት ምስ ኮነት ያው ሁሉ ዓለም ሙሉእ ስለዝራያ ሓደ ኣብ ሃገረ እስራኤል ዝነብር ሓውና ሽመይ ንዓኻትኩም ይኹነለይ ዘበለና ሓደ ቅዱስ ሓውና ማለት እዩ ባርዞም መናእሰይ ዚያቶም በቁርን ንፋስን እንዳተወቅዑ እንዳዘርኳ ጸጥታ ሕብረተሰቦም ውሕስ ክገብሩ እንዳሰርሐስ ኣነ ካብተን ዝረኽበን ወርሓዊ ማህያይ ዝተወሰነ ሓገዝ ክገብር እየ ብዝብል ብዝ ሓተትናዮ መሰረት ብዙሕ ነገር ኢና ሓተትናዮ ካብቶም ዝሓተትናዮ ቀስ በቀስ ንኸማልእ ኣለውን ምስ ዓርኽቲ ኮይኖም ቃልኣት ኢልና ኣሎ ተንሓዘር ረኸበን ዘለኹ ሓገዛት ግን ያው 50 አንጻባራቂ ከመሆን 50 ድማ ባጅ ማለት እዩ እዚ ማለት እዩ ና ሓደ ኮሚኒቲ ወይ ድማ ሓደ ቀጠና 7 አንጻባራቅና 7 ባጅ ማለት እዩ ሓንቲ ድማ ናይ ሃርበኛ ስርሕና ኣለና ካብኡ ነስተናይ ተግባር ዝራይ ድማ ማሕበር ባጃጅ እውን ኣይ ንሕናውን ከማሕበርና ክጥንክር ስለ ዘለዋ ኣብኡ እንዳሃለና ንሕናውን ምስ ስርሕካ ተማለለ ስለ ዘለና 5 ብጉለም ዝስራሑን ኣለዋ ያውተን አንጻባራቅ ዚያተን የን بغض تتصحفوا أما محضر كتمارا مع عدرباتة كتا مخبرتي أبي أبريها قطنا غير غلطة أش متى هتركب أولكم نتسوون كان يتطايا كاوت أبي برشوا قطنا غير 4 برشوا غير 4 بريها قطنا زيرو سلست أبي برشوا قطنا زيرو سلست برشوا قطنا زيرو حدا أبي برشوا قطنا زيرو خلت أبي بريها قطنا زيرو حدا كاول افتناي باجاج محاورين انسجر لنا جرماني ياو لاي ممر اقاي جبر سلاسي ممر اقاي طبعا ما كل مالت ممر اقاي توكيل ولا يفدن ما كل تن باجون ازيانيا ياو نحد نفع ترافيك تخون في الزولة خدانيا زين ركينا لنا قابل مش ممنت سلازي تيانا زنبرا ركب يا وزيات مثل نتي قربا والله تنكيو كتلنت والله تنكيو كذا يرجع لازم زي جبرنا تونا علامات يا حزين زين كدان زياتن تجمير زلو نشي مطنيا زخونه ناي ጸጥታ منقسقاس ያው ከተማና በጣም ይስፍሕ ዘሎ ናይ ሌብነት
ገበናት ፍጻማ ነይሩ ሕዚ ግን ተናሰ ዝተወሰነ መጠነኛ ምርግጋዝ ረኣናሉ ኩነታት ኣለሞ ንሱውን ተዋራቲዕ ቅፅል መንታን ህዝባዊ ፖሊስና እውን ኣብ ጎኑ ኮይና ክንሕግዝ ስለዝተደለየ እቲ ዋና ምክንያት ንቐፃሊ ዘድልዮ ብዙሕ ነገራት ኣሎ ንኣምን ኢና ኣብ ሓደ ኮሚኒቲ ዝጎድል ናይ ቃለ ጉባኤታት ኣሎ ዝጎድል ጠረጴዛታት ኣሎ ዝጎድል ወናብር ኣሎ ሲርደና እዩ ተመሳሳሊ እውን ንሕብረተሰብ ቀልጢፉ ክበፅሕ ተኮይኑ በቲ ናይ ቀደም ስታንዳርድ ተዘጋግየ ኣብ 5 ደቂቃ እዩ ነይሩ መስለኒ ቀደም ፖላዊስና ኣለና ንሕና ሜቢ ሕጂ እንታይ ኮይኑ ኢንፎርሜሽን የብለይ ኣናሳ 5 ደቂቃ ወይ ኣብ ዝሓፀረ ኣብ 10 ደቂቃ ክበፅሕ ተኮይኑ ተሽከርካሪ የድልዮ ፖሊስ ተሽከርካሪ የድልዮ ሳይክል የድልዮ ከም ሃፍተ ገነትካ ሞተር የድልዮ ሃፍተ ገነትካ ዳሕና ተኮይኑ እውን መኪና የድልዮ ማለት እዩ ስለዚ ኣብ ቀፃሊ እውን እዛ ቪድዮ እዚኣ ፖስት ክንገብራ ኢና ስለዚ በዛ ኣጋጣሚ እዚ ክሕልፎ ዝደላነ እውን ዝኸበርኩም ኣብ መላእ ዓለም ትርከቡ ተኸታተልቲ ኣብ ወረዳ ራማ ዓዲ 4 ህዝባዊ ፖሊስ ኢና ምስ ኣባላት ፖሊስን ሓደ ሓደ ጉዱሳት ናይ ኮሚኒቲ መናእሰያትን ተረኺብና ዘለና ሞ ሕፅረት ህዝባዊ ፖሊስና ናይ ተሽከርካሪ ሕፅረቱ ንምቕራፍ ኩልና በብል ዘለናዮ ኮይና ሳይክላት ወይ ድማ ሞተር ሳይክላት ክነማልአሎም መልእኽተይ ክሕልፍ ዝደሊ ምናልባሽ እዚ ገይሩ ዘሎ መንእሰይ ሓውና ግን ሽመይ ንግዚኡ ሚስጥር ይኹነለይ ኢልና ዘሎ ነባሪ ሃገረ እስራኤል እዩ ስለዚ ተን ሕጂ ጠቕላላ ናብዚ ረኪብናዮን ዘለና እውን ብልዕሊ 30,000 ዝተገዝኣ ኣንፀባራቕን ባጅን እየን ዝኾና ዘለዋ ብጀካንቶም ናይ ባጃጅ ማሕበር ማለት እዩ ሞ ነዚ መንእሰይ እዚ የቐኒየለይ ክብለለይ ወይ የቐኒየልና ክብለለይ ከም ቤት ፅሕፈት ወኪሉ ያው ኣዛዚ ፖሊስ ተዓድል ክብንዕ እሞ ከመውዒላትኩም እሞ መጀመርያ እንኳዕ ሰላም መጻኹም እንኳዕ ደሕና መጻኹም ካብዚ ሕጊሰት ኣይደ ክብል ደለ ያው ንዚ ከምዚ ዝገበሩ ተወላዲ ሃገረ እስራኤልን ማሕበር በጃጅን ያው ነዚ ተገዲስኩም ኣብ ጎኒ ናይ ፀጥታ ሓይሊ ኢና ዝተወሰነቶም መናእሰይና ያው ክወፁ ተለው መፍለይ የብሎምን እሞ ነዚ ከም መንፀባረቂ ከም ናይ ፀጥታ ኣካል መፍለይ ክኾነ ኣለዎ ኢልኩም ብጉልበትኩም ብገንዘብኩም ያው ሰዋሲኩም እዚ ሰሪሕኩም ብምምፃኹም ብሽመይን ብሽም ፖሊስ ቤት ፅሕፈት ራማ ዓዲ 4 ያው ከመስግነኩም ይደሊ ማለት ካብዚ ብምቕፃል ንሕና ካባኻትኩም ተፈሊና ንሰርሖ ስራሕ የለን ያው እዚ ዘምፃኹም ሃፍቲ ናይ ባዕልኩም እዩ ኦረዲ ምሳኹም ኮይና ኢና ነገልግለሉ ህዝቢ ምሳኹም ኮይና ንኸባቢና ንሕልወሉ ናኑዚ ሓሲብኩም ናብዚ ዝተፈላለዩ ፀዊዕናኩም ዘለናው ትዘሎ ናይ ኣወዳድባ መናእሰይ ንክትሕግዙና እዩ ብግልፂ ማለት ንሕና ካባኹም ተሓቢእና ወይ ተሸሽግና ንገብሮ ነገር የለን ኣብዚኣ ትፍፀም ነገር ምሳና ኣብ ጎንና ኮንኩም ካብ ሃርበኛ ካብ መናእሰይ ያው ፀጥታ ምልሻ ዝተፈላለዩ ካብ ፖሊስ ተውፃፅኦ እዚ ፀዊዕናኩም ዘለና ተሓጋጊዝና ተኸተማ ታወረዳ ካብ ገበንን ስጋኣት ገበንን ከመይ ጌርና ናፃ ንግበራ እዩ ምክንያቱ ደገፍ ስለ ዘድልየና ካብ ዝተፈላለየ ብሓሳባት ብኩሉ ነገር ደገፍ ስለ ዘድልየና እዩ ናብዚኣ ፀዊዕናኩም ዘለና እቲ ውዳበና እቲ ሓቢርካ ምስራሕ ክንደየናይ ዝሕጉሶም ሰባት ከም ዘለው ጉልበቶም ሓሊፉ ያው ብገንዘቦም ዝሕጉዙና ከም ዘለው ክትሪእዎ እሞ ተሓጋጊዝና ሰላም ዝወነነት ከተማ ንምግባር እዩ ከባቢና ትሪእዎ ኣለኹም ብፍላይ እዚ ከባቢ እዚ ናይ ፀጥታ ስጋኣታት ብርክት ዝበለ እዩ ናይ ኮንትሮ ከባቢ እዩ ብቐሊሉ ክተኣልዮ ዘይትኽእል እዩ ኦረዲ እቲ ሌባን እቲ ናይ ፀጥታ ሓይሊ ናይ ተማጣጠነን ዘሎ ኣብዚ ሰዓት እዚ ማለት ሌባ ብሞተር እዩ ዝጎይ ሌባ ብሳይክል እዩ ዝጎይ ናይ ፀጥታ ሓይሊ ብእግሩ እዩ ዝጎይ ማለት ክንራኸበ ይከኣልና ብርግፅ ማለት ኣድሕነን እኳ እንታይ ኢልካስ እቲ ገበን ዝፈፀመ መኪኑ ወይ ሞተሮ ልዒሉ እዩ ዝኸይድ ንሕና ከም ኣባጓውየ እናተሰሓብና ብእግርና ኢና ንኸድ ኣይንወፅሐሉን ንዚ ከማጣጠን ዝኽእል ከዓ እቲ ዘሎ እቲ ናይ ክልልና ኢኮኖሚካሊ ያው ትንፈልጦ እዩ ብሓንሳብ ወሪዶ እዚ ከጣጥሕ ዝኽእለሉ ነገር የለን ግን ድማ ምስቲ መንእሰይና ምስቲ ማሕበረሰብና ምስቲ ከባቢና ተራዳዲእና ግን በቢ ኮሚኒቲና ያው እተን ዝተወደባ ፖሊስ ኮሚኒቲ ያው 7 ኮሚኒቲ ኣለዋና ኣብዚ ከተማ ዓርሰን ዝኽኣላ ይኮናን ሓደ ካብ ገዛ ኸራይ ጀሚሩ ኣብ እንዳ ገባሪና ተኻሪና ንነብር ሎማዓንቲ ውፅእ ይብሉና ፅባሕ ናብ ካሊእ ገዛ ኸራይ ንጥይቕ ቋሚ ዝኾነ ናይ ህዝቢ መገልገሊ ፖሊስ ኮሚኒቲ የብልና ንዚ እውን ያው ዝተፈላለኹም ፀዋዕናኩም እውን ክትሕግዙና ዓርሱ ዝኽኣለ ቦታ ክህሉ ንህዝቢ መገልገሊ ካብቲ ገዛ ጀሚሩ ክሳብ ከፍ መበሊ እዩ ሓንቲ ወዶ ክትጠርዕ ኢላ ኸይዳ ከፍ መበሊ የብላን ደው ኢላ ትጠርዕ ምክንያቱ ዝተማልአ ኣይኮነን ጠረጴዛ የብሉን ፅሕፈት መሳርሒ የብሉን ዝተፈላለየ የብሉን ህዝቢ ብስርዓት ክነገልግሎ እንተኮይና ናብቲ ባይታ ወሪድና ብስርዓት ኢልና ክንሰምዖ እንተኮይና መሰረታዊ ዝኾነ ግልጋሎት ክንህቦ እንድሕር ዳኣ ኮይና እዞም ዝበሃሉ ዘለው ናይ ፅሕፈት መሳርሒ ናይ ሳይክል ናይ ዝተፈላለየ ሞተራት
ናይቲ መንእሰይና ጎይና ነርክበሉ ነገር ያው ተሓጋጊዝና ነቲ ከባቢ ሰላም ክነስፍነሉ ተሓጋጊዝና ተናይብና ይህምሂን ታናይ መወዳእታ ያው ኦረዲ ሕዚ ቀውዒ እዩ መናእሰይ ፀዊዕናኩም ዘለና ብፍላይ ናይ ወዛደር ሃርበኛ ካሊእ ፀዊዕናኩም ዘለና ምሳና ኮይንኩም ወቅቱ ዘይሓለወ ዝናብ ጀሚሩ ኣሎ ዝኸባቢ ብርክት ዝበሉ ስድራ ስዋኣት ኣለውና ዓቕሚ ዘይብሎም እቲ ተጠቃምነት ፀዊዕና ዘለና እውን እቶም ፍልይ ፍልይ ኣቢለው ዝኸባቢ ዘለው ስድራ ስውእ ክህቡና እሞ ብዝተፈላለየ ተስቢ ገንዘብና ዲ ተስቢ ጉልበትና ዲ ኣብ ዓፂደ ብዝተፈላለየ ንክንሕግዝ እዩ ካብ መበል ካልኣይት መደብ ማለት ምክንያቱ ካና ወፃኢ ስድራ ስውእ ካሊእ ሰብ የብሉን ንሕና ኢና ደቁ ማለት እቶም ደቁ ኣፍታ ንፈልጣስ ገዲፍና መፂና ኢና ነዚኣ እውን መናእሰይ እውን ብውዳዋኹም ከምታ ተወዲኡኩማ ዘለኹም ንኣና ክትሕቀፉ ማሕበር ባጃጁን በታ ተወዲኡኩማ ዘለኹም ምሳና ክትሕቀፉ እቶም ፅጉማት ዝበሃል ሰባት ፈልዮም ምስ ሃቡና ብዝተፈላለየ መልክዕ ንክንሕግዞም በዚኣ እውን ንክትዳለዉ ማለት እታ መበል ካልአይቲ ያው ኣቡነ ኣረጋዊ ዝቕፅል ናይ ምሑቃን ኣቡነ ኣረጋዊ ኣለና ካብ ፀፅቱ ጀሚሩ ማሕበር ባጃጅ ጀሚሩ መናእሰይ ጀሚሩ ያው ዕጡቕ ኣካለልና ናይ ፀፅታ ናይ ምልሻውን ትራፊክ ጀሚሩ ተዋዲድና እቲ ከባቢ እዚ ብሰላም ኣብ ዝመፀ ኣብቲ ከባቢ ይኹን ዝኾነ ይኹን ናይ ፀፅታ ስጋኣት ከየጋጥም ተዋዲድና ብሰላም ንምሕላፍ ማለት ብሰላም ክንሕልፎ ኣቡነ ኣረጋዊ ምክንያቱ ሃይማኖታዊ በዓል ስለ ዝኾነ እቶም ወለዲ ክስዕሙ ሃይማኖቶም ከብፅሑ መፅኦም እቶም ሓደ ሓደ ለያው ድማ ያው ኣብቲ መንገዲ ፀኒሖም ናይ ካሊእ ናይ ዝተፈላለዩ ነገራት ከይሰርሑ ተሓጋጊዝና እዚ በዓሉን ብሰላም ክንሕልፎ ሕዚ ጀሚርናዮ እምበር ቀፃሊ ማለት ናይ መናእሰይ ወኪላት መፅኦም ዘለኹም ብርግፅ ዝሓሸ ምንቅስቃስ ናይ መናእሰይ ወራድዋ ኣሎ ከመይ ኢላ ብሰላም ውዒላ ብሰላም ተሓድር ግን ካብኡ ንላዕሊ ክትሕግዙና መናእሰይ ኩኑ ኣብ ወዛደር ተጠርኒፍኩም ዘለኹም ኣብ መናሃርያ ተጠርኒፍኩም ዘለኹም ገና ናብቲ ከባቢ እዚኣትኹም ካብታ መብራህ ጀሚራ እታ ከባቢ እዚኣ ሰላም ክንገብራ ተሓጋጊዝና ክንሰርሕ ብሓሳብ ብኩሉ ክትሕግዙና ኢና እንደሊ ደጊመ ብሽመይን ብሽም ፖሊስ ቤት ፅሕፈትን ከመስግነኩም ይደሊ ክብርን ሞጎስን ነቶም ማንም ዝኾነ ይኹን ጉርዲ ዘይለግዎም ናይ ትማሊ ይኹን ናይ ሎም ስዋእ ሰማዕታትና ክብረት ይሃበለ የቐኒየለ ኣብ ቅሸት ሰለስተ ፀፅታ ኮይኑ ዝሰርሕ ከም ናይ ውድብ ድማ ኣብቲ ናይ ጣብያ በሪኻ ኣነ ብጣዕሚ ሕይ ብሕሱም ተሓጓስ ለይትን ቀትርን ክሰርሐሉ እየ ማለት ንምንታይ ከም ደቀ ይብነይ ተመልሱ ነው እዮም ዘለዉ ሓደ እዩ ትሰዊእኒ ካብቶም ኣርባዕተ ኩሉ ኣብዚ ዘሎ ሰብ ትፅጉሞ ዘሎ ዶ ታዴና እያ ተሓፍትና እቲ ዝርቢስ ዘሎ መንእሰይ ትናህና እዩ ትነባር ፖሊስና ፖሊስ ትግራይ ዝበሃል ትነባር ዓቕሚ ዝበሃል ህዝባዊ ምልሻ ዝበሃል ናይ ኩሉ ሓዊ ነዚ ሒዝ መፅእ ዘሎ ሓዲስ ስራሕ ተጀሚሩ እኒሄ በብቀጠኑ እውን ብጣዕሚ ተስፋ ስለ ዘለኒ ተሓጓሰይ ንክገልፅ እየ ብትክክል ግን ሰማዕታት ብዘይምርሳዕ እዩ ኩሉ ነገር ክለዓል ዘሎ ሰማዕታት 10 ግዜ ንዕሎም እንተኮይና ናይ ቀደም ይኹን ናይ ሕይ እንዳልና ብፍላይ ኣብ ስድራ ስዋኣት ዘሎ ኣብ ኣካለ ጎደሎ ዘሎ ሽግር ኩላና በቢሮናን ኣብ ለይትን ቀትርን ንኸደሉ ተሓሲብናዮ ትንፋስ ህዝቢ ትግራይ እዩ ህዝቢ ትግራይ ኩሉ እዮም ጠፍዮም ኣነ ብጣዕሚ ትኹም ዝገርኩም ከም ፖሊስ ከም ፀፅታ ናይ ወረዳ እቲ ናይ መንእሰይ እቲ ማሕበር ባጃጅ ኣኪኩም ህይወት ክሰርዕ እዩ ራማ ዓዲ 4 ኢልኩም ከምዚ ምግባርኩም ብጣዕሚ ፅቡቅ እዩ ተሓጓስ ኣለኒ ዕድል ዝተዋሃብኮ የቐኒየለይ ብመጀመርያ እቶም ኣብዚ ዘለው ቅዱሳት ብፆትና ንኣሕዋትናን እውን እቲ ከምዚ ዓይነት ናይ ምትእኽኻብ ስራሕ ሰሪሖም ነቲ ናይ መናእሰይ ይኹን ነቲ ናይ ማሕበር ባጃጅ ይኹን ናይ ምትብባዕ ስራሕቲ ምስርሖም ብጣዕሚ ደስ ዝብል እዩ ብኡውን በቱ ዝበልዎ ቃል ደረጃ እውን ንቐፃሊ እቲ ካሊእ መንእሰይና ኣብቲ ልባሳት ጥራይ እውን እንተይኮነስ እንታይ ኢና ክንተሓገዝ ዘለና ዘይከተተ ዘሎ መንእሰይና ኩሉ ናይ ፀፅታ ሓይሊ ክኸውን ኩሉ ኣብቲ ስራሕ ክዋፈር ምክንያቱ ሓንተዎ ገሊፅዎ ዋና ነገር ዘጥፍእ ዘሎ ናህና እዩ ትሰርሕ ዘሎ ናህና እዩ ስለዚ ነዚኣቶም ብግንዛቤ ይኹን ብኣወዳድባ ይኹን ኣብዚ ከምዚ ዝበለ ናይ ፀፅታ ሓይሊ መፅኦም ያው ከም ከተማ ይኹን ከም ጣብያ በብጣብኡ ዘሎ ካብ ዝተፈላለየ ገበናት ይኹን ካብ ስርቂ ነፃ ዝኸውን ዝኾነት ጣብያ ወይ ከዓ ከተማ ክንሃንፅ ገይሮሞ ዘሎ ኣስተዋፅኦ ብጣዕሚ ፅቡቅ ኢና
ኣብቲ ግንዛቤ እውን ሓቢርና ኩሉ በብዘለዎ ፖሊስ እዚ ጥራይ ተይኮነስ እቲ ፖሊስ ይኹን እቲ መንእሰይ ይኹን ተውዚ ዘሎ ሃርበኛ ይኹን ብዝተፈላለየ ምክንያት ነቶም ናብዚ ዘይኣተው መናእሰይና ኣምፂና ኩላህና ናይቲ ፀጥታ ተሳተፍቲ ክንከውን እየ ተስፋ ዝገብር ያው ፖሊስ እውን ፖሊስ ቤት ፅሕፈት ነዚ ከምዚ ዓይነት ምትሕብባር ኣብዚ ፀዊዕኹም ምዝራብ ሓደ እቲ ናይ ፖሊስን ናይቲ መንእሰይን ናይቲ ካሊእ ኣካልን ሓድነት ዘጠናኽር ማለት እዩ ስለዚ ከምቱ ዓንተ ወብፃይ ኩሮም ዝገልፆ ዝነበረ ፖሊስ ንበይኑ ምንም ክሰርሕ ይኽእል ኣብ ጎኑ እቲ መንእሰይ እንተሰሊፉ ኣብ ጎኑ እቲ ኣብዚ ዘሎ ሕብረተሰብ እንተሰሊፉ ዝኾነ ይኹን ገበን ወይ ከዓ ዝኾነ ይኹን ስርቂ ተዝፍፀሙ እውን ብቀረባ ምቁፅፃር ይከኣል ማለት እዩ ስለዚ ከምዚ ዓይነት ናይ ምትሕባር ስራሕትና እቲ ናይ ሕብረተሰብ ቀሪብካ ናይ ምስራሕ ስራሕቲ ክትቅፅሉ እየ ተስፋ ዝገብር የቕኒየለን አንድ ዒላት ያው ከምቲ ትፈልጥዎ ናይ ወረዳና ናይ ፀጥታ ስራሕቲ ካብ ካልኦት ፍልይ ብዝበለ መንገዲ ዝለዓለ ትኩረት ተዋሂብዎ ዝለዓለ ድጋፍ እውን ዓሪፍዎ ክትሰርሕ እንድሕር ዘይኽኢልካ ብዙሕ መንገዲ ኣብ ሓንቲ ቅፅበት ብዙሕ ነገር ክፍተት እውን ትረኽበሉ ዘኽእል ዕድል ሰፊሕ እዩ ማለት እዩ ስለዚ ተውዘኒአ ናይ ፀጥታ ኣባላት ንዘውዝኒአ ከቢድ ሓላፍነት ተቐቢልኩም ንዕኡ በዲኹም እስካዕ ሕዚ ዝሐሸ ወረዳ ክህልወና እውን እናፀዓርኩም መፂኹም ሕዚ ንዕኡ መሳለጢ ዝኸውን ከዓ እታ ናይ ዕጥቂ ተማሊኣትልና ኣላ ዕጥቂ ከም መሳርሒ እምበር ትዋና ካብ ውሽጥና ዝፍልፍል እቲ ናይ ህዝቢ ናይ ምግልጋል ስራሕቲ እዩ ክቐድም ዘለዎ ልዕሊ ኩሉ ማለት እዩ ስለዚ ተወሳኺት ናይ ምፍላይ ስራሕቲ እውን ሓጊዞምና ኣለዉ ንዝሓገዙ ዝለዓለ ክብሪ ኣለና እቲ ዘሎ ክፍተታት ብዝምልእ መንገዲ እውን ንትገብርዎ ዘለኹም ናይ ክፍተት ዝሽፍን ምንቅስቃሳት ኣጠናኺርኩም ክትቆፅልሉ ንሕና ከም ፀጥታ ምምሕዳርን ወረዳ መዓዲ 4 ኣጠቃላሊ ከም ምምሕዳር እውን ነቲ ናይ ፀጥታ ስራሕቲ ልዕሊ ኩሉ ሰሪዕና ያው ሓንቲ መኪና እውን መዲብና ምንቅስቃስ ኢና ንርከብ ኣብ ቀረባ ግዜ ብዝበለፀ ግን ሓንቲ መኪና ናብ 9 ጣብያታት ብሓንቲ ግዜ ክትበፅሕ ይትኽእልን ኣብ ፖሊስ ዘሎ ክፍተት ኣብቲ ናይ ፀጥታ ኣጠቃላሊ ዘሎ ክፍተት እውን ብዝምልእ መልክዑ ኩልኻትኩም ተደጋጊፍና ናይ ወረዳና ናይ ፀጥታ ስራሕቲ ምዕቡል ብዝኾነ መንገዲ ንቕድሚት ንምምራሕ ዝገበርኩሞ ተወግሶን ጀሚርኩሞ ዘሎ ስራሕቲ ክንእድ ይደሊ ማለት እዩ ስለዚ ብቐፃሊ እውን ፀጥታ ናይ ህዝቢ እንድሕር ዘይጌርናዮ ሙሉእ ክኸውን ይኽእልን ማለት እዩ ፀጥታና ናይ ህዝቢ ክንገብር ኣለና መንእሰይ ብመንእሰይ ተወዲቡ ሃርበኛ ብሃርበኛኡ ተወዲቡ እቲ ካሊእ ዘሎ እቲ ናይ ክፋል ሕብረተሰብና እውን በብውዳኡ ተወዲኡ ናብ ፀጥታ ብዝተዋደደ መልክዑ ክንወፍር ከለና ወረዳና ሓራ ናይ ምግባር ካብ ፀግሮ ለወጥን ካብ ዘየድሊ ምንቅስቃሳትን ነፃ ምግባር ዘኽእል ድልውነት እውን ኣሎ ናይቲ ህዝብና ስለዚ ኣብዚ ተሓባቢርና ሰሪሕና ዝተረጋግአ ወረዳ ንክህልወና በዚ ኣጋጣሚ እውን ፃብዒት ይቐርብ ሕዚ ዝገበርኩሞ ኩሉ ግን ኣዝና ኢና ነመስግን ወረዳና ውሕስን ምግባር ተጠናኺርና ክንሰርሕ ኢና ይቐኒየለን ሰላም